ኣብ መላእ ክፋላት ምብራቕ ኣፍሪካ ብርቱዕ ዝናብ ክዘንብ ትጽቢት ከም ዝግበር፣ ገለ ቦታታት ድማ ልዑል ሓደጋ ውሕጅ ከም ዘጋጥምን ማእከል ትንበያን ኣተገባብራን ክሊ ኢጋድ ሰሙናዊ ዘውፅኦ ጸብጻብ ሓቢሩ። እቲ ዝለዓለ ዝናብ ልዕሊ 200 ሚሊ ሜትር ዝበጽሕ ኮይኑ፣ ኣብ ገለ ከባብታት ማእከል ሰሜን ኢትዮጵያ፣ ገለ ክፋል ምዕራብ ኤርትራ፣ ማእከላይ ደቡብ ሱዳን፣ ምዕራብ ኬንያን ዞባ ዳርፉር ሱዳን ከም ዝዘንብ ይግመት። ኡጋንዳ፣ ሩዋንዳን ቡሩንድን ደቡባዊ ታንዛንያን ሓዊሱ ካልኦት ቦታታት እውን ካብቲ ንቡር ንላዕሊ ዝናብ ክዘንብ እዩ። ዝናብ ዝዘንበሉ ኩነታት ኣየር ብቐንዱ ኣብ ማእከላይን ምዕራብን ኢትዮጵያ፣ ሓያሎ ከባብታት ኤርትራን ካብ ማእከላይ ክስካብ ምዕራብ ኬንያ፣ ኡጋንዳ፣ ምብራቓዊ ደቡብ ሱዳን ከምኡ እውን ደቡባዊ ታንዛንያ ክኸውን እዩ። ኣብ ገለ ከባብታት ብፍላይ ኣብ ምብራቓዊ ደቡብን ማእከላይ ሱዳን እውን፣ ገለ ክፋል ከበሳታት ኢትዮጵያ እውን፣ ምዕራብን ደቡብ ሱዳንን ካብቲ ልሙድ ዝናብ ክውሕድ እዩ። እቲ ብርቱዕ ዝናብ ሰሜናዊ ምብራቕን ኣብ ኢትዮጵያን ምዕራብ ኤርትራን ኣብ ማእከላይ ምብራቕን ደቡባዊ ምዕራብ ሱዳንን ከምኡ እውን ኣብ ማእከላይ ደቡብ ሱዳን ውሕጅ ዘስዐበ ዕልቕልቕ ከም ዘጋጥም ድማ ኢጋድ ኣጠንቂቑ። ጎድኒ ጎድኒ እቲ ዝናብ ድማ ኣብ ማእከላይ ሱዳን፣ ደቡባዊ ምብራቕ ሱዳንን ልኡም ሙቐት ከም ዝህሉ ይግመት። ሰሜናዊ ሱዳን፣ ገለገለ ክፋል ቀይሕ ባሕሪ፣ ጅቡትን ሰሜናዊ ምዕራብ ሶማልያን ልዕሊ 32 ደረጃ ሰልሰስ ልዑል ሙቐት ክህሉ ከም ዝኽእል ድማ ገሊጹ። ፕሬዚደንት ኣሜሪካ ዶናልድ ትራምፕ ምስ ፕሬዚደንት ሩስያ ቭላድሚር ፑቲን ኣብ ኣላስካ ዝገበሮ ዝርርብ ዋላ እኳ ስምምዕ እንተዘይተገበረ ለውጢ ግን ከም ዘሎ ገሊጹ። ክስካዕ ውዕል ዝፍጸም ውዕል የለን፣ ናብኡ ገና ኣይበጻሕናን ክብል ድማ ገሊጹ። ክልቲኦም መራሕቲ ድሕሪ ዘካየድዎ ናይ 3 ሰዓታት ዝርርብ ናይ ሓባር ጋዜጣዊ መግለጺ ደኣ ይሃቡ እምበር፣ ካብ ጋዜጠኛታት ንዝቐረበሎም ሕቶታት ግን ክምልሱ ፍቓደኛታት ኣይነበሩን። ፑቲን ነቲ ኣብ ዩክሬን ዝካየድ ዘሎ ኲናት ከብቅዕ ልዑል ድሌት ከም ዘለዎ እኳ እንተገለጸ፣ ተወሳኺ ዝርዝር ሓበሬታ ግን ኣይሃበን። ትራምፕ ነቲ ኣብ ዝርርብ ዘይተዓደመ ፕሬዚደንት ዩክሬን ቮሎዲሚር ዘለንስኪ ውዕል ክፍርም ጸዊዑ። ትራምፕ ሰላም ኣብ ምዕሳል መሪሕ ታራ ክጻወት ከም ዝደሊ ክርኢ እኳ እንተደለየ፣ ኣብቲ ናይ ኣላስካ ዝርርብ ግን ኣብ ስምምዕ ኣይተበጽሐን። ትራምፕን ፑቲንን ክልተ ግዜ ኢድ ንኢድ ተተሓሒዞም ምዉቕ ሰላምታ ክለዋወጡ፣ ኣብ ናይ ትራምፕ ሊሞዚን ብሓባር ተሰቒሎም ናብቲ ኣኼባ ክኸዱ ድማ ተራእዮም። ዩክሬን ግዝኣታ ናብ ሩስያ ንምጽንባር ዘኽእል ስምምዕ ብዘይምብጽሑ ኣብ ዩክሬን ፍስሃ ተፈጢሩ ኣሎ። ትራምፕ ንፑቲን ካብ በዓልቲ ቤቱ ማልያ ብኢድ ዝተጻሕፈ ደብዳበ ድማ ሂብዎ። እታ ኣብ ስሎቫክያ ዝተወለደት ቀዳመይቲ እመቤት ኣብቲ ናይ ኣላስካ ዝርርብ ኣይተረኸበትን። እቲ ደብዳበ ብዛዕባ እዋን ኲናት ዝተጨወዩ ቆልዑ ከም ዝጠቐሰ ድማ ይገልጽ። መንግስቲ ዩክሬን 19,500 ህጻናት ከም ዝተጨወዩ ዝገልጽ ኮይኑ፣ እቶም ዝተጨወዩ ቆልዑን ከይተመለሱ ስምምዕ ሰላም ክኽተም ከም ዘይከኣል ይኣምን። ኣህጉራዊ ቤት ፍርድን ገበንን ንፑቲን፣ ኮሚሽነር መሰል ህጻናትን ቆልዑን እታ ሃገር ሚልያ ሊቮቮ ኣብ 2023 ብዘይሕጋዊ ምስግጋር ቆልዑ ከሲሶሞ ዝነበሩ ኮይኑ፣ ናይ ማእሰርቲ ትእዛዝ ድማ ወጺሎም ነይሩ እዩ። ትራምፕን ፑቲንን ኣብ ኣላስካ ይዛተዩሉ ዝነበሩ እዋን እንከይተረፈ መጥቃዕቲ ሰብ ኣልቦ ነፈርቲ ሩስያ ኣብ ዩክሬን ከም ዝቐጸለ ድማ ተገሊጹ። ዩክሬን ንገስጋስ ሩስያ ንምምካት ሰራዊታ ናብ ምብራቓዊ ግዝኣት ኣዋፊራ። ዘለንስኪ ፑቲን ንሰላም ተወፋይነት ከም ዘለዎ ዘርኢ መርትዖ ከም ዘየሎ ይዛረብ። ፑቲን ምስ ዘለንስኪ ንምርኻብ ፍቓደኛ ኣይኮነን። ዘለንስኪ መራሒ ዩክሬን ምዃኑ እውን ኣይኣምንን እዩ። ዘለንስኪ ንፑቲን ከም ዘይኣምኖን ተስፍኡ ካብ ኣሜሪካ ከም ዝኾነ ድማ ምግላጹ ይዝከር። ኣብቲ ናይ ኣላስካ ዝርርብ ዕላማ ትራምፕ ንሩስያ ተኹሲ ደው ከብል ጸቕጢ ምግባር እዩ ነይሩ። እንተኾነ ድማ ፑቲን ብሓሳብ ትራምፕ ኣይተስማዕምዐን። ትራምፕ ንፑቲን ቀይሕ ምንጻፍ ኣንጺፉ ብዓብዪ ክብረት እዩ ተቐቢልዎ። ትራምፕ ቅድሚ ሕጂ ኣብ ልዕሊ ሩስያ ሓያል ስጉምቲ ክወስድ ምዃኑ ተሓንዩ ዝነበረ ኮይኑ፣ ተኹሲ ደው ንምባል ዘቕረቦ ሕቶ ግን ካብ ፑቲን ኣወንታዊ ምላሽ ኣይረኸበን። ወሃቢ ቃል ሩስያ ዲሚትሪ ንዕላል ክልቲኦም መራሕቲ ኣዝዩ ውጽኢታዊ ክብል ገሊጽዎ። ዘተ እዞም ክልተ መራሕቲ ንቕድሚት ብሓባር ክስጉሙ ከም ዝሓገዞም እውን ጠቒሱ ኣሎ። ትራምፕ ብዛዕባ ምስ ፑቲን ዝገበሮ ርክብ ኣመልኪቱ ምስ ፎክስ ኒውስ ኣብ ዝገበሮ ቃለ መሕተት ምሩኻት ንምልዋጥ ዕድል ከም ዘሎ ተዛሪቡ። ፍርቂ ፍርቂ ዕድል ኣሎ፣ ዝኾነ ነገር ክኸውን ይኽእል እዩ። ፑቲን ግን ነቲ ጉዳይ ክፈትሖ ዕድል ይደሊ እዩ ዝብል እምነት ኣለኒ ክብል ድማ ገሊጹ። ዝርዝር ኣሽሓት እሱራት ሂቦምና ኣለዉ፣ ክንፈትሖም ኢና ክብል ድማ ትራምፕ ወሲኹ ገሊጹ። እቶም እሱራት ብወገን ሩስያ ድዮም ብወገን ዩክሬን ንዝብል ሕቶ ግን ንጹር ምላሽ ኣይሃበን። ኲናት ዩክሬን ግዝኣታት ሃገር ኣሕሊፍካ ብምሃብ ድዩ ክፍታሕ ዝብል ሕቶ ምስ ቀረበሉ ድማ ትራምፕ ኣብ መብዛሕትኡ ነጥብታት ምስ ፑቲን ከም ተስማዕምዑ ብምግላጹ ኣዝዩ ጽቡቕ ዕድል እዩ፣ ናብ ስምምዕ ንቐርብ ኣለና ክብል ድማ ገሊጹ። ትራምፕ ዘለንስኪ ነቲ ስምምዕ ክፍርሞ ኣለዎ ዝበለ ኮይኑ ኣይፋልን ክብል ኣይኽእልን እዩ፣ ግን ድማ እቲ ውዕል ክፍርሞ ኣለዎ ክብል ገሊጹ። ትራምፕ ዘለንስኪ ምስ ኣውሮፓውያን መሻርኽቲ ኮይኑ ነቲ ስምምዕ ክፍርሞ ከም ዘለዎ ድማ ኣተሓሳሲቡ። ትራምፕ ኣብ መንጎ ፑቲንን ዘለንስኪን ስዒቡ ዝመጽእ ርክብ ክህሉ ምዃኑ ድማ ገሊጹ። ኣምባሳደር ኣሜሪካ ኣብ ኔቶ ዝሃቦ መግለጺ ድማ ትራምፕ ኣብ ዝርርብ ኣላስካ ዝረኸቦ ነገር የለን ክብል ገሊጹ። ፑቲን ካብ ኣህጉራዊ መድረኽ ተገሊሉ ነይሩ፣ ሕጂ ድማ ኣብዚ ምስ ትራምፕ ዘሎ ኣቀራርባ ድማ ሕጂ ኣብዚ ምስ ትራምፕ ኣሎ፣ ኣቀባብላ ድማ ተገይሩሉ። ትራምፕ ድማ ካብቲ ዝርርብ ዝረኸቦ ነገር የለን ክብል ገሊጹ። ብኻሊእ ዜናና ድማ ኣብዚ ሕጂ እዋን ኣብ መንጎ ግብጽን ኢትዮጵያን ኣብ ግድብ ህዳሴ ኢትዮጵያ ዓብዪ ውጥጥ ተፈጢሩ ኣብ ዝርከበሉ ዘሎ ኣብዚ ግዜ እዚ መንግስቲ ግብጺ ብመንገዲ ሚኒስተር ጉዳያት ኣቢሉ ኢትዮጵያ ኣብ ግድብ ህዳሴ ዝወሰደቶ በይናዊ ስጉምትታት እዚ ሃገር ኣብ ወርሒ 9 ከምርቖ እየ ዝብሎ ዘላ ግድብ ህዳሴ ኢትዮጵያ ኣብ ልዕሊኣ ወታደራዊ ስጉምትታት ክትወስድ ምዃኑ ብተደጋጋሚ ግዜ ዝጥቀሰሉ ዘሎ እዋንን ግዜን ብወገን ሰበ ስልጣን ስርዓት ብልጽግናን ኣራት ኪሎን ፍርሕን ሻቕሎትን ሰማይ ዓሪጉ ይርከብ ኣሎ። ናይ ስርዓት ብልጽግና መራኸብታት ብፍላይ ከዓ ብኣብይ መሓመድ ኣብ ማሕበራዊ መራኸብታት ዝተዋፈሩ ንሶም ናይ ማሕበራዊ መራኸብታት ሰራዊት ዝብልዎ ግብጺ ንኢትዮጵያ ንምሽቓል ንኤርትራ ኣድላይ ዝበለቶ ምዕቡል ዘመናዊ ሚሳኤላት ክሸይጥ ምዃኑ ከምኡ ድማ ኤርትራ ወታደራዊ መዓስከር ንግብጺ ዓሰብ ክትህባ ምዃኑ ካብ ትማሊ ጀሚሮም ሓበሬታታት እናወጹ ይርከቡ ኣለዉ። በዚ ዝዝርግሕዎ ዘለዉ ሓበሬታታት መሰረት መንግስቲ ግብጽን መንግስቲ ኤርትራ ምዕቡል ኣጽዋራትን ሚሳኤላትን ናይ ነዊሕን ሓጺርን ርሕቐት ከዕጥቖ እዩ። እዚ ኸዓ ኮነ ኢልካ ንኢትዮጵያ ንምሽቓልን ነታ ሃገሮም ሰፈለል ብምእታው መንግስቲ ግብጺ ዝወስዶ ዘሎ ሓደገኛ ስጉምትታት ክብሉ እዮም ኣብ ሓበሬታኦም ገሊጾም ዝርከቡ ዘለዉ። ግብጺ ካብ ኣሜሪካ ናይ ቢልዮናት ዶላራት ኣጽዋራት ክትዕድግ ከም ተሰማዕምዐት ድማ ይዝከር። ጀነራል ስብሓት ኢፍሬም ፈተነ ቅትለት ክግበረሉ ከሎስ፣ እቲ ንጀነራል ስብሓት ኢፍሬም ክቐትል ዝመጸ ኣበይ ኮን ሓዲሩ ይኸውን? ኣብ ደገ ሓዲሩ ድዩ ክቐትሎ መጺኡ? ኣብ ሆቴል ሓዲሩ ድዩ ክቐትሎ መጺኡ? ኣንዳ ሰብ ገዛ ሓዲሩ ድዩ ክቐትሎ መጺኡ? እስከ ኣብዚ ንስማዓያ ንእሽተይ። ንለባም ኣምተሉ እዩ ማለት እዩ። ናይ ሎማዓንቲ ንለባም ኣምተሉ እያ ዘላ። ንጀነራል ስብሓት ኢፍሬም ፈተነ ቅትለት ዝገበረሉ ኣበይ ሓዲሩ እዩ ናብቲ ገዛ መጺኡ? ናብቲ እንዳ ጀነራል ስብሓት ኢፍሬም። ንኺድ እስከ ኣብዚ ንስማዕ። ኣብ ውሽጢ ካንሸልኡ ካብ ሓሙሽተ ስጋዕ ሸውዓተ ዝኾኑ ኣባላት ናይቲ ሓድሽ ሓለዋ ከም ዝነበሩ እዩ ተጠቒሱ ዘሎ። ጀነራል ስብሓት ኣብ ገዝኡ፣ ብፍላይ ከዓ ኣብተን ክልተ ክፍልታት ዝተረኸበሉ፣ ኣብ ሽቓቕ ከም ዝነበረ፣ ጓሉ ከም ዝነበረት፣ ምናልባት ናይ ደቁ ሙሉእ ኣስማት ስለ ዘሎ ንብሕታውነት ናይ ደቁ ሽሞም ክጠቅስ ኣይኮንኩን፣ ግን ጓሉ እያ ነይራ ኣብ ገዛ፣ ካልእ ሰብ ኣይነበረን ኣብ ገዝኡ። ኣቦኣ ስለምንታይ ካብ ሞት ተሪፉ ዝብል ሕቶ ክሕተት ጽቡቕ እዩ። እቲ ስርሒት ቅትለት እዩ ነይሩ። ደንጉዩ ወፂኡ ዘሎ ሓበሬታ ምርኩስ ብምግባር ከም ዘረጋግጾ ግን፣ እቲ ነዚ ቅትለት እዚ ዝፍጽም ዝኣተወ ሰብ ብምንታይ እዩ ምኽንያቱ ዘይተፈልጠ፣ ምኽንያቱ ስጋዕ ሕጂ ዘይተፈልጠ፣ እታ ኣብታ ሽጉጥ እትስኳዕ ናይ ሳይለንሰር መሳርሒ ከይሓዘ እዩ ናብቲ ቦታ ተረኺቡ። ንሱ ስለ ዝኾነ ኸዓ እዩ ንስብሓት ብዘይ ድምፂ ክቕተል ስለ ዝነበሮ በቲ ዝሓዞ ሽጉጥ ገይሩ ኣብ ዝተፈላለየ ኣካላት ካብ ክሳዱ ንላዕሊ ዘሎ ናይ ርእሱ ማረምቲ ክሃርሞ ክኢሉ። እዚ ርኡይ ሓለዋ ኣብ ዘለዎ ቦታ እዩ ዝግበር ዘሎ። ነዚ ብገለ ዘስተባህለት ወይ ብገለ ገልጠምጠም ድምፅን ዝሰምዐት ጓሉ ግን ኣብ ደገ ወፂኣ ብምእዋያ፣ እቶም ኣብቲ ካንሸሎ ይኹን ኣብቲ ውሽጢ ሓለዋ ዝነበሩ ዘይኮኑ፣ ካብ ኤውሮፕያን ዩንዮን ኣብ ጥቓ መንበሪ ስብሓት ኤፍሬም ዘሎ ሓለዋ ዝመፁ እንታይ ተረኺቡ ኢሎም ነቶም ሓለዋ ናይ ስብሓት ኤፍሬም ዝነበሩ ኣበራቢሮም እዮም ነቲ ኩነታት ክቆጻጸርዎ ክኢሎም። ስብሓት ኣብቲ ዝተባህሎ ቦታ ወዲቑ ከም ዝጸንሐን እቲ ነዚ ፍጻመ እዚ ዝፈጸመ ሰብ ከኣ ካብቲ ቦታ ብዘይ ዝኾነ ይኹን ጸገም ወፂኡ ክሃድም ከም ዝኸኣለ ወይ ክኸይድ ከም ዝኸኣለ ዝርዝር ጭብጥታትን ሓበሬታታትን ብዛዕባ እዚ ጉዳይ እዚ ስለ ዘሎ ኣብቲ ዝተረኽበ ጸብጻብ ስብሓት እዚ ዝዓይነቱ ኣጋጣሚ ኣጋጢምዎ። ኣይተታሕዘን ማለት እዩ፣ እቲ ክቐትሎ ዝፈተነ ሰብ ኣይተታሕዘን። ይቕሬታ፣ ሚት ጸኒሐ መስለኒ። ሰብ ኣይተታሕዘን እንዲ ዝብል ዘሎ፣ ጸኒሑ ኸዓ ሓደ ሓላፊ መንገዲ ሒዞም ክብል እዩ። ሕጂ እቲ ሓሶቶም እንድዩ። እዚ ኩነታት እዚ ጌጋ ከም ዝኸደ ዘስተባህለት ስርዓት ኣብ ጋሽ ባርካ ዝቕመጥ ዝነበረ ሓደ ብጣዕሚ ንጹህ ሰብ፣ ብጣዕሚ ንጹህ ሰብ፣ ኣብቲ ከባቢ ከዓ ብምንም ተኣምር ዘይነበረ ሰብ ገንሸል ክኸውን ስለ ዝነበሮ ንስብሓት ኤፍሬም ክቐትል ዝተታሕዘ፣ ክሃድም ዝተታሕዘ ሰብ ኣብ ጋሽ ባርካ ተታሒዙ ኢሎም ንህልካ ንሓደ ሰብ ስጋዕ ሕጂ ኣብዚኣ ኣትዩ ከይተባህለ ኣጥፊኦም ኣለዉ። እዚ ተታሒዙ ዘሎ ሰብ ጽባሕ ንጎ ክንመጾ ኢና። ስድራ ቤቱ ይኹን ካልኦት ክፈልጡ ዝግብኦም እዚ ሰብ እዚ ነዛ ጉዳይ እዚኣ ገንሸል ክኸውን ስለ ዘለዎ። ዝተታሕዘ የለን ክብል ጸኒሑ እዚ ሰብኣይ። ክልተ ጨጉሪ ብቂሎም፣ ጨጉሪ እኳ የብሉን ኣብቲ ርእሱ፣ ክልተ ጨጉሪ ብቂሎም ሓሶት ክዛረቡ። ዝተታሕዘ የለን ኢልና ቅድም ኣቢሉስ ተመሊሱ ከዓ ብጋሽ ባርካ ክሃድም ሓደ ተታሒዙ ገንሸል ገይሮሞ ይብል ኣሎ። ዋላ እቶም ሰማዕቲ ሕጂ ዋላ እዚ ሰልጠነ ከምዚታት ደስ እዩ ዝብሎ ሰብ ክቕተል። ቅድሚ ሕጂ እውን ኣምፂኤልኩም ነይረ። 200,000 ዶላር ተዋፂኡ ንጀነራላት ንመራሕቲ ናይ ኤርትራ ንምቕታል። ቅድሚኡ እውን 500 ዶላር ኣዋፅኡ እዩ ተመስገን ካሕሳይ፣ እዚ ትግራዋይ ኣብ ኤርትራ ዝዓበየ፣ ከምኡ ይብል ነይሩ። 500 ዶላር ኣዋፅኡ ንፕረዚደንት ኢሳያስ ኣፈወርቂ መቕተሊ። ዋ፣ ብከምዚ ጌርካ ፖለቲካ ክትሰርሕ ሲ ሼም በቃ። ናይዚኦም ፖለቲካ ኣይኮነን በቃ፣ ሓሶት እዩ ኩሉ። እቲ ቀንዲ ኣብዚ ክፍለጥ ዘሎ ስርዓት ኣብ ሃገርና ህይወት ወዲ ሰብ እቲ ዝቐለለ ልክዕ